هاي جايز كمي كأنكم سلام لكم كمي تخونوا لكم بروخ سنبت اندابل كلهم عند خاص زياد غاميت فيديو حيزلكم متيل لغو سلازينا بكل سب كباصح كل سب متان كتقملو لايك مكبار ايترسعو ايترسعخن ايكفلوني لايك سلازي ستوسنه سب ترايونا اي لايك زغبرو فيديو بزح سبريو مش كن ستوسنه 100 سب تريوس ዘይጠቅም ላይክ ጥራዩ ዘለዎ ስለዚ ኣይትኸፈላንያ ላይክ ምግባር ኣይትረስዑ ክትኣትዉ ከለኹም ብሕልፊ እዚኣ ከዓ ንቆልዑት ዘለና ኣዝያ ትጠቕመና ሕጂ 1 ሴፕቴምበር ከጅመሪዩ ትምህርቲ ዕረፍቲ እዮም ዘለዉ ቆልዑት ሓድሽ ናይ ትምህርቲ ጊዜ ስለ ዘለዎም ብጣዕሚ ጠቃሚ ዝኾነት ቪድዮ ንኹላትክን ኣዴታት ማለት እዩ ስለዚ ላይክ ምግባር ኣይትረስዕኽን إذا ديش واشرنا ويش بول ماشنا ويزي أنا حتقابيتنا وحتنا نحسابامو شون تاي كم نجبر ستيب باي ستيب كاريكني كردا كنت خوينو قل مولو فيديو خطرير لكن حطوطات لكن كاب تحت قدفو لي كم تقول لك زيز بلو نحطوطاتكم كملست دلوتي مالتيو زي حتقابيتا وحتنا كمزي أبزاقي أبز براش جيرز فحلو بوتا زيت نجر يحزي ولا وعي ما جيرات حتقبون بركوات نجر عايس أنونيو مالتيو سلازي نعود وبكيرة خمس كيرة حاسبو إيه أتدلهن أتبرش برشابيلكن حدا فرق ساعات قالختو اللعود خلاخن ناتيكن بزو حيرس حتنزلا سلازن تاي قبرأي قدم أفرا جيرا همزيات يعني زلخن بجارك جيرا حصب مسبلكو اتي زيركبو بوتا بجارك خاا قوات كلو يلز حسبو بوتا بتا براش جيرا همزيا جيرا مس حصبكو شو مايكا على قلق ابيلا بجارك نابلكو كنقصاي مالتي يسخنكن ኣብቲ ዘይነርክቦ ቦታ ብራሽ ጌርክን ተደሊኽኑን ክትልዑት خلاخن ብዙሕ ኣይረስሓትን ዘላናተይ ስለዚ ከምዚያ ጌረ ገብሬ ናትክን ክንትርያ ምሽ እንድሕር ብዙሕ ዝረስሐት ኮይና ከምዚያ ጌርክን ብብራሽ ሕፅብ ኣቢልክን ድሓር ትውልዓ ከምዛ ናተይ ተኮይና ከዓ ከምዛ ዝገበርኳ ትገብርኣ ማለት እዩ ብሩኻት شو تتساقا همز جيرة خاب جرق جيرة تعفر جيرة لو تسنحكو ولول كبلوي كتقرمتان بحفشستا حتى أبيت أقوحتنا تقري تختكون اللوه ولا حنت قبقات ولا حنت حما نجر كهلوه يبلون راسحات نجر كهلوه يبلون بقى حسب أني بمنتايك حز وليت بورسو إلى نايودي جي تمرتي مش ساعات ولو جيزين داخل خيدالو زي ورح زي أطرايا حجا أقدمنا خاق أدمتي مقشاتات مخادنا أقدمنا انت دا السوتات قوابيرنا ودينير بدعمي يطبو تزغزا مزحفتهم قال ملقا زازينا كلها أبوستو جيرنا مقاش حيشي لسلز حسب قوانا قدم خندي سريحي يوزي صحيكا صبو صحي سلازلوها صبو مالتيو سلازي بروخاتي سخنكا كمي تقبرا بكومنت تصحف علي قزي خندو تقراو ستودي خندو ولا بحجي خنك تقبرو بكومنت تصحف علي خد محاري زخونة كاباخن كلاتنا نمحار مالتيو سلازي زي تيكستايات كا يحزبو لخوتي ما يزمز قلو تطبوتاتنا تاكا خمسرين زلخن حزب كبلو ايه زون قبعت نجر كلو كحس لزخل مالتي كمزي انتدع بإيدنا حاج إبيو أنا مجمرة جزي قدامي عمتو ينيرو ودي سلازي نمجمرة جزي بورصة زاحد تبزلوخو عادة مالتيو حقت حيشكا بزو حيرسحن ولا حنتونا يتبلاشون زخون حدش يزلو سلازي كحاصبلو وسينا مالتو يحسب نيرا بمنتاي كحاصبلو يناي زغول عبورصة إلا مشالو بيدنا تحاصبنا هم جامعات قال أديداسات بيدنا تحاصبنا زي طورو يزخون كم زخونة ماكيا قدف ولا تري يبيلنا يسي ماكيا قدف انت دعا أبتي وش ماشن نكداون تحت أبي تأتينا يقن بتاع بتصفف فيلو طورو يكويني مش تطمو أبيلات بكا هجي بإيدي تحت إبايو زغاس كومودو ماكيا يتكترفخ إلي لخاسب يغني قن دحر زي حسب قلمت يات النزاني أبناء وحط محتسب مالديو كم زجيرتناي بكيرتا تاوز تجبر كواخت
ኢለ ሓሲበ ማለት እዩ ከምኡ የለን በቃ ዘይእመን ጽፍፍ ኣቢላ ጽረይ ኣቢላ ያውፅያቶ ናተይ መጀመርያ ፍርቂ ሰዓት የፈቲንያ ድሓር ከዓ ፍርቂ ሰዓት ደጊመያ ማለት እዩ ኦ ማይ ጋድ ከመይ ጌራ ኣጽርያ ከምዛ ሓፀበቶ ክነግረክን ኣይክእልኒ ማለት እዩ ግን ክርዳእክን ጽቡቅ ገይሩ ብምንታይ ሳምና ከዓ ተጠቂመ ጽቡቅ ገይሩ ክርዳእክን እዛ ቪድዮ እስካብ መወዳእታ ክትሪኣ ትኽእለያኽን እዚ ቪድዮ ኩሉ ርኢኽኖ ተዘይተረዲእክን ከዓ ክምልሰልክን ይኽእል ኣብ ቦታ ኮመንት ትጽሕፋለይ ማለት እዩ እስኽን ከ ከመይ ጌርክን ትሓጽብኦ ቀሊል ዶ ክትሓጽቦ ቀሊል እኳ ኣይመስለንን ከምዚ ማይ ዝቕበብ ኮይኑ ይስማዓና ኣነ ሓጺበ ኣይፈልጥኒ ብኢደይ ሕጂ ንመጀመርያ ከም ዝበልኩኽን እሱዩ ንመጀመርያ ግዜ ሕጂ ዝሓጽቦ ዘለኹ ስለዚ ከመይ ይስኽንስከ ካብ ተመክሮታትክን ክልተ ሰለስተ ቆልዑት ቅድሚ ሕጂ ዘምሃርክን ዋላ እውን ሓደ ዘምሃርክን ተለኽን ኣብ ኮመንት ቦታ ኮመንት ጽሕፋልና ኩላትና ከንመሃር ብሩኻት ማለት እዩ ሾ ሕጽብጽብ መሰበልኩ እዚያ ቦታ ክስታይ ካዛ ናይ ቆሕት መሕጸቢካ ከምዛ ትሪአን ዘለኽን ሕጽብጽብ ኣቢለ ኣነቓቕጥ ከብለ የሳኸዓ ሾ ናብታ ዲሽዋሸር ናብታ ቦርሳ ክንከይድ ኢና ማለት እዩ ናብ ኩሉ ሰብ መታን ክባጻሕክን ላይክ ምግባር ኣይትረስዑ ኢኹም ሕጂ የጋጣጥማ ኣለኹ እቲ ክሓጽቦ ፀናሕኩ ናይታ ሽፑል ማሽነ ሾ እዚኣታ ቢኬርታት ንኣምጠላ ከውፃእ ማለት እዩ ናተይ ሽፑል ማሽነ ንእስ በለትያ ግን እዛ ቦርሳ ጽቡቅ ጌራ ኣቐንያ ኮይና ኣጋጣሚ ኣብዚ ግን እሽተይ ማኪያላ ትረኣየክ እንተኮይና ኣይፈልጥኒ ስለዚ ብዙሕ እኳ ረስሓት የብሉን ግን ደስ ብለካ ከምዚ ካኣቱ ከሎ ናይ ሓድሽ ዓመት ናይ ትምህርቲ ግዜ ስለ ዝኾነ ጽፍፍ ኢሉ ጽሪ ኢሉ ካኣቱ ደስ ስለ ዝብለካ ክሓጽበሉ እዩ ማለት እዩ ኣብዚ ናይ ኢዱ ቁሩብ ኣብዛ ጻዕዳ ቦታ ቁሩብ ኣብ ኣረስያሓላ ኣብቲ ማኪያላታ ኣብዚኻ ኩሉ ፈታቲሽና ሽዑኡ ማይ ውዒካ ስለ ተሓጽቦ ዝኾነ ጎማ ነገር ገለ ተኮይኑ ከዓ ክነውፅኦ ንኽእል ተኮይና ከዓ እሱ ኣውፃውፅሕ ነብሎ ከከምቲ ናት ግን ናይ ቆሕት መሕፀቢፈላለዩ ክንደይ ከም ትገብርኦ ትሪኦ ማለት እዩ ኣነ ግን ፍርቂ ሰዓት ሓፂበዮ ማለት እዩ ከምኡ የለን ዋላ ሓንቲ ኮነን ሕብሩ ከም ዘለዎ ክፀሪ ኮይኑ ወፂ ማለት እዩ እዚኣ ጎማ ነገር ትመስል እዛ ናይ ስፓይደርማን ኣብቲ ጫፍ ዝፀንሐት ንዓ ኣውፅያ ኣለኹ ኩሉ ፈታትሽዮ ዋላ ሓንቲ ክህሉ የብሉን እቲ መእሰሪ ናይቲ ቦርሳት ኢዱ ከዓ ትገመት ምናልባት ኣብ ውሽጢ ኣትዩ ጥንግንግ ከይብል መታን ምሻሎ ክስታይ ክንክኸውን ከምዚያ ገይረ ኣሲርያ ኣለኹ ረእዮ ከምዚ ጌርክን እስር ተብሎ እስኽን ካብቲ ውሽጢ ኣትዩ ከይተበላሽወልክንቲ ዲሽዋሸርክን ማለት እዩ ከምዚያ ጌርክን ተኣስርኦ ኣይዶኖ ናይ ካልእ ኤሮጳ ወይ ናይ ባዕል ኣሜሪካ ከመይ ቦርሳኹም ኖርማል ቦርሳ ድዩ ዋላ ከምዚ ዓይነት ስታንዳርድ ቦርሳ ኣለኩም ኣይፈልጥኒ ናይ ጀርመን ግን ከምዚ ዓይነት ቦርሳ እዩ ቶም ቆልዑ ብሕልፊ ካብ ቀዳማይ ስካብ ራብዓይ ክፍሊ ዘለዉ ከምዚኦም ዝመሃሩ ፀኒሑ ግን ማስታ ይኮነን መስለኒ ፀኒሕካ ካልእ ዓይነት ክትገብር ትኽእል ኢኻ ግን መብዛሕትኦም ኣብዚ ዓዲ ካብ ቀዳማይ ስካብ ራብዓይ ከምዚ ዓይነት ቦርሳ እዮም ዝገብሩ ድሓረይኣ ከምዚ ገይረ ሓፂበ ወዲ ኣላ ረዮ ክፀሪ ኮይኑ ወፂኡ ክነግረክን ኣይክእልኒ መልጭ ኣቢላ ሓፂባቶ ኣፅሪ ኣቢላቶ ሞኻ ወላ ሓንቲ ይኮነን ሕብሩ ይተበላሾ ኣይተበለለ ምንም ኣይኮነን ማለት እዩ እቲ ሰዓታት ክትውልዖ ከለኽ ብዙሕ ኣይተብዝሖ ናይ 2 ሰዓት ናይ 3 ሰዓት ምሻሎ ብዙሕ ኣይተብዝሖ ቅድሚ ከከምቲ እናትከ ዲሽዋሸር መጀመርያ በቲ ዝወሓደ ትፍትን ኣምሽ እንድሕር ዘይፅረይትልክን ከዓ ትደግምኦ ከምኡ ትገብሮ ዝሓሸ ከምኡ እዩ ኣፅሪ ኣቢላቶ ረእዮ ማኪያ ይብሉ ገለ ይብሉ ካልኣይ ከምዚ ማይ ዘቕብብ ኣይበለን በቃ ወላ ሓንቲ ኖርማል ኣይዶኖ ከምዚ ፀሞቐቶ ኮይኑ እዩ ማን ዝስማዓካ ድሓር ፀሓይ ኣብታ ፀሓይ ገይረያ ውሽጢ ፍርቂ ሰዓት ዝኸውን በቃ ንቕፂሉ በቲ ድሕሪኡ ቁርበት ናይ ኢዱ የኸማን ቁርብ ዘለዎ ኸሪኤክኒ
ሽኮሪናታት ስጋብ ኣብዚ ተበፂሕኩም ላይክ ምግባር ኣይትረስዑ። ንኩለና ኣዴታት ንኩለና ደቆልኦት ክበፅሕ ክጥቀማሉ መታን ላይክ ምግባር ኣይትረስዑ ኢኹም። ሽኮሪናታት ሕጂ ላይክ ኣይክፈሉን እዩ ላይክ ግበርዎ። ከምዚ ትሪኦ ዘለኽን ረዮ ነቂፁ ፅፍፍ ኢሉሎ ማለት እዩ። ረዮ ክፅብቅ ኮይኑ ከምዚያ ትመስል ኣይተንከፍኩን ስጋብ ዝነቕፀለይ ዝብኸም እዩ ኸማን ዘይበለ ዘይነቐፀ ብጥሉሉ ኣይተናኸፍኩን ኣውፃ ኣቢለ ኣብታ ፀሓይ ገይረዮ። ሕጂ ግን ቁሩብ ኣብስታት ኣለዎ እሱ ክነቅፅ ክገድፎ ግን ውሽጡ ገለመለ ኩሉ ነቂፁ እዩ። ኣብዚ ከዓ ከምዚ ክስታይ ነገር ሂፁ ነገር ኣሎ 15 ደቂቃ ክትነቅፅ እያ ማለት እዩ። በቃ ውሽጢ ሓደ ሰዓት ንቅፅ እያ ትብለክን። ከምዚያ ትመስል ናይ ሎማዓንቲ ቪድዮ ሽኮሪናታት ተፈቲኹሞ ላይክ ሼር ምግባር ኣይትረስዑ ኣይትረስዐኽን። ብካልእ ቪድዮ ብካልእ ስራሕ ስጋብ ንረኽብ ኣብዚ ዘለናዮ ሰሰና እዩ።